ጠኔ ላይ ታይ ከምዝልኳ አንድ ሕውሱስ ይልንዝነ ብዝኾነ ከምቲ ኣቤል ዝበሎ 84 ዓመተ ምህረት እዩ ኣብታ መፅሓፍ ኣንቢበያታ ታሪክ እታ ታሪክ ተጋዳላይ ዓለም ሰገድ ገብረ ኣምላኽ እዩ ፅሒፍዋ። ንትግርኛ ክፍሊ ትምህርቲ ግን ከም ሓደ ንባብ ተምሃራይ ክመሃረሉ ቋንቋ ክፈልጥ ታሪኩ እውን ክፈልጥ ተባሂሉ ተፃሓፈ እዩ። እታ ታሪክ ምስ ኣንበብኩዋ ዝኾነ ነገር ክገብር ከም ዘለኒ ውሽጢ ስምዒተይ ባዕሉ ኣሸፊቱኒ። ኣብ ቤት ትምህርቲ ያነ እናሃለኹ ኤምቢበያ ግን ዳሓር 84 ዓመተ ምህረት ንዛና ክፍሊ ትምህርቲ ተመዲበ ምስ ከድኩ ክሰርሓለኒ ኢለ ከም ሓውስ ሙዚቃዊ ድራማ ማለት እዩ ሰሪሕና ያ ናይ መድረኽ። ኣብ መድረኽ ከድና መጀመርያ ኣክሱም መዳራሽ ርኢና እያ። ድሕሪኡ ቀፂልና ሽረ ከድና ክነሪያ ምስቲ ሽረ ሽዑ ዝነበሩ ኣካል መምሕዳር ተዘራሪብና ክነሪያ ምስ ፈቐዱላ እቲ ፖስተር ሽዑ ብማርከር ንፅሕፎ ፖስተር ማለት እዩ ኣብቲ ማዕዶ ዘለኹም ተጋድሎ ወዲ ሽረ ብርሃነ መስቀል ዘለዎ ኢልና ምስ ፀሓፍና ይዝከረኒ ሽዑ ዝነበረ ምሕዳር ዋ እንታ ዝቆልዓ ጥዕና ኣለዎ ግዲኡ መርድእ ድዩ ሒዝልና መፂሉ ከይደ መርዳ ኣይኮነን እዚ ውዲ ፈቒድዎ ከም ታሪክ እውን ሰብ ክመሃሮ ኣለዎ ተባሂሉ ዝተፃሓፈ ታሪክ እዩ። እቶም እንብሎም ዘለና ነዚ እንትበሎም ስድራ ቤት እውን እቲ ታሪክ ብዕሊ ስለ ዝፈልጥዎ ዘሰክፍ ጉዳይ የብልካን ፈቐደልና ኢልናዮ ፈቒዱልና እታ ምርኢት ኣብ ሽረ እውን ሰሪሕና እያ ዓድዋ እውን ሰሪሕና እያ ኢና። ድሕሪኡ ግን ስኢለ ብክራር ገይረ ናይቶም ኩሎም ተዋሳእትስ በዕለይ ወኪለ ኣብኡ ክፀንሐለ እሞ ሓደ መዓልቲ ግዜ ዝበሎ ብእንተስናብ ሙዚቃዊ ድራማ እንተስናብ ፊልም ክቅየር እዩ እሞ ክሰርሖ ኢለ ሰሪሐ ዮ። ድሕሪኡ ተበቲኑ ገለገለኹም እኳ ሰሚዕኹም ሞ ትኾኑ ኢኹም ከስምዐኩም ብ1969 ዓ.ም ኣብ ሰለኽለኻ ኣብ ሓኽፈን ውድብና ምስ ኢድዮ ዝተገብረ ውግእ ተጋደልቲ ወዲእናዮም ኢና ደቂቐና ሸርያ ወዲእናዮም ኢሎም መባድያዎ ብሰፊሕ ውርዮም ስለ ዝነብሩ ነዚ ሰምዐት ኣዶ ብርሃነ መስቀል ሓደ ነገር እውን ኢልዋ ትሽዑ ንሜዳ ክኸድ ከሎ ኣደይ ድሕሪ ሕጂ ንበይነይ ዝብፅሐኒ ውላድ ኣሎ ከይትብልኒ ኢኸ ደጊሙ ወዲ ኩሉ ህዝቢ ትግራይ ህዝቢ ትግራይ ወፅዑ እናርአ ቃንዛ ህዝቢ ትግራይ እናሰምዐት ስቕ ትብል እዝኒ ኣይ እዝነይን እያ ህዝቢ ትግራይ እናደመየ ደም ህዝቢ ትግራይ ትርኢ ዓይኒ ኣይ ዓይነይን እያ ጥራሕ ይቕንዓኻ ኢልኪ መሪእ ክስደድ እምበር ደጊም ክኸድ እየ ኣንቂለ እየ ኢሉ ንትሰነባታ እንተሎ ትዝ ኢልዋ ድሃይ ወዳ ክትጥይቕ ካብ ዓዲ ነብሪኢ ንሰኽለ ኸልኻ ገፃ ክትከድ ከላ ተጋድልቲ ተደምሲሶም ሰሚዐ ብሽረ ክኸድ እየ ክሓት ስናይ ወደ ተጋደልቲ ተደምሲሶም ሰሚዐ ብሽረ ክኸድ እየ ክሓት ስናይ ወደ ሓደራኺ ግብፃይት ወኣጥባዓኺ ኹነኒ ስርሓነ ውሉደይ ሓንሳ በራኽብኒ ክኸይድ ክዛረቦ ሕቡ ፈቢለ ክስዕሞ ሓሳባይ ልበይ ክነግሮ ተጋደልቲ ተደምሲሶም ሰሚዐ ብሽረ
በለት ሰላኻለኻ አቲያ ንግብጻይ ተማዕቲዋ ሐደራኺ ግብጻይ ቲላ ንገጽ ሐፈን ተወረድሞ አውዝ ነበሩ ተጋደልቲ ብርሃነ መስቀል ቀቢሮ መቃብር ላይ ብርሃነ መስቀል ከይፍለጥ አመሳሲሎም ተሐመድ ንዝክረ ሰማዕታት ትዝምሩላን ሐፈን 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 ተዛረቢ ቃልከሃቢ ክንድኹልን ተዛረቢ ቃልከሃቢ ዋይ ክንድኹልን ሐፈን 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 ተዛረቢ ቃልከሃቢ ወደቁ ቢጅግነነት ተዛረቢ ቃልካቢ ሐፈን ንጅግነ ሐፈን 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 ተዛረቢ ቃልካቢ ክንድኹልን ተዛረቢ ቃልካቢ አዲያ ዘርእቶም አዴ አፍቱ ማሁ ዘለኹም ተጋድሎ ወዲ ሽሬ ብርሃነ መስቀል ደሎ አፍቱ ማሁ ዘለኹም ተጋድሎ ወዲ ሽሬ ብርሃነ መስቀል ደሎ ናቁም ያትቀርብ ዘላ ሐዱሽ ኃይሎ መርአያ አታንሳዲያ አንታ መጽያዲያ አንተ ደም ወዳዲ ነግሩዋ አንተ ወሬው ሙላዲዮም ብሩህ ነው ስናን ቀጥቀጠ እቱም አዝኖር ተጋደልትና ተዛረውናhallo ናኦም እንደገና ቀርብላ ምን ከኢኻ ሐዱሽ ሐወይት መስል ናአስት ግረ በዕረኸስ ተበኽ ምን ከኢኻ ሐዱሽ ሐወይት መስል ናአስት ግረ በዕረኸስ ተበኽ ማማራት ስለዚህ ሁሉ ሐዱሽ ሐቅ ህወይ አና ሐዱሽ ሐውኪ ከመልኺ እንታት ገብር መጥኺ ተደም ሲሶ ሰሚዐ ተጋድሎ ወሊደንዶ ህመይ ገረህሉ ቢትነፊት ተጋፊጦ አፍታ መቃብር ናይ ወዳ ስዕም ስዕም ቢላቶም ነፍሳ ንግር ዋዲስ አብ አኾፊላ لا تفاتت بينا مدرسه ماي حزن حزي حاتتتنا حزن حزي وديك طيقنا كل تغارا لا يچني قولو بفلي حدو شرعيان ويانا يتسمى منم قوم غوري قالو كافتو زمصوت اللهم حمباشا قرص قرص بالله حواتو ما يبلع اكو هم يغيرون بولي عموا چني قوم من حالو سمع استي كحتك حدو شي ابي قالو برخانه ወደይ በጥይታት መጽት ሐቶ አዱሽ በ በይሉ ድምጹ مستቆራረጸ ወያና ይተሰማ ብርሃንማን ምዕራብ ገጽ ሐሊፉ ነጽሐንቲ አሃሩና ጠርኒፉ ማራጺ ሁሉም ብርስ ነገን ይቀሐቂልዋ ወላዱ ኮየ ኸርስ ዘለኒ ወላዱ ኮየታ ሰይዝ ነግረኒ ሐለዋት ወደይ ወይ ስነት ወደይ እንደታ ነገሩኒ አታገሩኒ ነግረክ ዲሎ አይታምን እንደማለት ዲ ብርሃን መስቀል ነታን ታይል ሒዙክ ምዕራብ ይዘሎ ላይ ምንኒ አሎ ይደብለክ ይሎ ዋ አንተ ሐሉ ሸይ ንስኻ አንተ ይልካን ዳ አሎን ተልካን ዳ አንጀት ወላዲ እመና ይእመን ሰለካም ማሉ ማስክ ሐልፍኩኝ ይላትነን ሐዱሽ ጸላ ህዝቡ ነብዝ ኸባብ ስለዘሎ ተኹስ ኸፍትልና ስለዝሁሉ ስኡልክ ኺዲብላ
سلام بليوم نخلهم صدر بيتنا دحانينا خلات نبز زلنا كخدم برتا تخدم بر كخدم برتا ما مراتين اللني حد شي حواي كيدي خبر كاني كيدي خبر زم تطلهم حمباشا سرن يبا مرات زولان شابر ناولتهم كفتها مقابر ودا بردك إلى تسي أختكر كلا حيلهم رجيت كيو زل خمريت من مخان أنت تفلت يوس تيكون ملكيلوا زي أب زي ما مات رجيت كيو زل خمريت تحفتي تفلت يوس برهانة بخرولود كي مخان تايكون بالكي رقيت كيو زلخو ماريا تتحفتي تتفلتي يو برهانة بخولود كي مخام تزنق ركي تايكون بالكي برهانة ما او انسقران چاليلو تسيمو زيت ملاس وطون قلسي لقيسو حامد يوميسو رقيت كيو زلخ ماري تتحفتي تطفلتي يومي برهاني بخرولود كي مهام تزرق ركي تايكون بلكي برهان ما أبقال سقر انشقليل وتسيمو زيت ملاس كبرت في وطن قلسي لقيسو حمدي ملاسو بقوا كبدي أبي كودو ولا درخرت عباي حفتي كين تمي حما شهري اسكما عنجلي خينا عر كدان دم حسكي متخي نما عراب أيكون نقال سمبر هبطو بخبري لكي صبر هنا حمدي ولبسو رقيت كيو زلخ ماري تتحفتي تتفلتي برهانة بخرولود كي مخام تزنق ركي تايكون مبلكي زل ألمه وخبر نسواتنا يغني اللي